ከመይ ጸልሕኩም? እግዚአብሔር ይመስገን። ለማንቲ ዛብረክት መርዓተ ይምሳኻ ገጥሜ ላወጽ ያላ አምላክ ይመስገን። አኔ ቢኒያም ይባል ኤደንት ይባል ወል ባልት ቤተያ እግዚአብሔር ይመስገን። ብዙሓት ሰባት ይሓቱኒ ባልት ቤት ካ ቤተክርስቲያን ትመጽድያ ኢሎም ይሓቱኒ። ብድሕሪት ኮይና ስለ ትሰርሕ እምበር ኩሉ ግዜ ትመጽእ። ኣምላኽ መስገን ጎይታ ዋሪኽና ኣብ ሓዳር ዳርጋ 21 ዓመት ክንገብር ኢና ሕጂ። ጎይታ ሓጊዝና ክልተ ቆልዑት ኣለዉና ብሩኻት ዝኾኑ ጓልና 16 ገይራ ወድና 14 ገይሩ እግዚኣብሔር ይመስገን ደስ ድብል ኣለና። ኩሉ ካብ ጎይታ እዩ። ንቤትና ንሓዳርና ደፅንዖ ጎይታ እዩ እሞ ስሙ ዝተባረኸ ይኹን። እግዚኣብሔር ይመስገን። ካብ ዘረባቡ ፅሑፍ ምዝራቢና ንፈቱ ካብ ብኣፍና እሞ ክልቴና ሓደ ዓይነት ውህበት ይደለና። ስለዚ እግዚኣብሔር ይመስገን ብፅሑፍ ጌርና ክንገልፀልኩም ኢና ንጎይታ ክነመስግን ኢና። ቅድሚ ነዊሕ ግዜ መንእሰይ ከለኹ ከም ሎሚ ኸይኮነ ሓለንጋይ ከለኹ ቁሊሕ ምሊሕ ዝብል ዝጥምት ነበርኩ ወየዘንዒንተይ ኣደብ ከይገብራ ናብዘይኣዘዝክወን እንዳተዛወራ ናብ የማን ናብ ፀጋም እንዳተወርወራ ኣብደይናተይ ፀገም የእትዋ ነበራ እሞ ሓደ ግዜ ዓይነይ ከም ኣመለን ምጥማት ጀሚረን ናብዘይኣዘዝክወን ጥቓይ ዝነበረት ሓላፊት መንገዲ ፈፂመ ዘይፈልጣ ፅብቕቲ ውቅብቲ ክርኣ ጀመራ ንጓል ኣንስተይቲ ኣብዘይ መንጠቢአን ከየእትዋ ኢደን ክንደይ ሳዕ መኺረ ምዒደየን ኣብን ሕጂ ንህለኩም ገለ ሒዘን መፅን ካብ ኩለን ኣዋልድ ኣምቺ ኣፍቂረን ሽዑ እንዳ ፈራሕኩ ኣፈይ ኣዚዘዮ ተዛረብ ሕተታ ሰላም በላኢለዮ ልበይ 44 እንዳሃረመት ኣፈይ ንጠንቃሚዒንተይ እንዳረገመት ሰላም ዛሓፍተይ ክላለየ ክፍቐድለይ ምስ በልክዋ ኣፋድዮ ኣብይዋ ቋንቋ ጠፊእዋ ደህናነ ምስ በለትኒ ዝሕዞን ዝርምስሶን ጠፊኡኒ ከይሃድም እግረይ ኣቤናኒ ወይ ዒንተይ ኣብ ገለእቴናኒ እኔም ታሪኬ ልንገራችሁ ሰላም ያለው ኑሮ ችግር የሌለበት ነበር የምኖረው በጣም የሚያስደስት ታዲያ አንድ ቀን ልክ እንዳመሌ ወደ ቤት ስመለስ ትምህርት ቤት ውዬ በመንገድ አገኘኝ ያስመራው አጅሬ እኔ ባደኩበት በራሴ ቋንቋዬ እጠብቅ ነበረ ያወራኛል ብዬ እሱ ግን የኔን ቋንቋ ትቶ የኔው አማርኛ ደሃንዲህ አለኝ በራሱ ትግርኛ አነስ ዝበልኩዋ ከምቲ ባህል ዓደይ በቲ ደስ ዝብለኒ ቋንቋ ኣበታተይ ደሓንዶ ውዒልኪ ሰላም ዲኻ ሓፍተይ እዚኣ ያ ነይራ ስጋያ ይማዓረይ ሓንቲ ከይወሰኽኩ ሓንቲ ከየጉደልኩ ንሳ እያ ቓለይ ንሳ እየ ዝበልኩ ግና እንታይ ክግበር ቋንቋ ሸጊርዋ ሰላም ዝበልኩዋ ፀርፊ መሲልዋ ስግንጢር እንድዩ ናይ ኣምቸ ነገር ሓንቲ ዘረባኻ ክትርጉም ትውዕል ግን ከይሓሰብክዎ ከይተረዳኣኒ ንኣምቸ ፈትየ ፍቕሪ እውን ሒዝኒ እኔም ባላሰብኩት ባልጠበቅኩት መንገድ ወደ ፍቅር ዓለም እንዲገባሁበት ባወጣሁት መንገድ እንደ እኔማ ዓላማ ቢሳካልኝ ኖሮ የእኔማ ሐሳብማ አስመራዬ ሳይሆን ቋንቋ ማይሰማ የጨርቆስ ልጅ ነበር ለእኔ የሚስማማ
የእግዚአብሔር ነገር እጅግ ያስደንቃል የለመነውን ትቶ ሌላ ይሰጠናል ሴት ልጅ ስንጠብቅ ወንድ ይወለዳል አዲስ እናስመራ ጥንዶች አርጎናል የእግዚአብሔር ፈቃድ ሆነና ሐሳቡ እስካሁን ይዞናል ጸንተናል በቤቱ የቋንቋ ችግር ግን ገና አልተፈታም ጆሮውን ብትቆርጡት አማርኛ ይሰማል አነቡ ወገነይ ክነግር ሽንግራይ ነጥቋንቁ አደይ ሐዋዊ ሳትለይ ነአንተ በልኳ ንደገንዳ ወጸት ጋበ ተበልኳ ሸበጥ እንዳምጸት አሸግራትኒ እንደ ሐዋወሰት ዘቋንቋ ትግርኛ አብገዛና ዘላ መእሰርን መትሐዝን ፈጽሙ ዘይብላ ትምጠት ትልህልህ ትብንጠስ ያደላ አራበሽቶ ጌራ ትገማጠላላ انا حوهم تبهلي زي قدف نسا بهل غودو حقيفا شرون قچان زعبيني ترس غاند حبتني بان شهني رقرسي نغو مدرنجرات قربلي ارعجب بلولي ابيلهم متعويتي كي تفعكم حقزني اي كالكون برتعني نابرا مسامتشي او مسامتشي ادنا غيروني كم دليتي مو كم تحلمناتي ኔራንዲያው አድና አቦይ ዘሐዘለይ ሽፎን ተኸዲና ጋመተ ቆኒና ገዛተ ጸንሐካ ምግብኻ ሐሽና ኮሙዳ ሆይኑ ናይ ፈጣሪ ነገር ድሌትና ዘይኮነስ ናቲዩ ዝገብር አነሰይ ሐሰብኩን አመቸ ኸፍቅር እድል ክጸቢቁ ተመርየ ክምበር አባያችንና አስተዳደጋችን የተላየ ቢሆንም እግዚአብሔር በሥራው ፍጹም አይሳሳትም የሚስትራ ባልመደገፍ ስለሆነ እግዚአብሔር ይመስገን ጸጋ በስቶልኛል እኔ እንዲህ ብለን አንዴ የተስማማን አንዴ የተጋጨን አንዴ የተጣላን እየተፋቀርንም በእግዚአብሔር ፍቅር ኃይል በሚሰጠን ሁለት ልጆች ወልደን ጸጋ በስቶልን እስካሁን በቤቱ ከእግዚአብሔር ጋር ነን ፍቅሩ ሳይለየን ምህረቱ በስቶልን በቀንም በሌሊት አንድም ሳይለየን የሚጠብቀን ውዱ አምላካችን ምስጋና ይድረሰው ለኢየሱስ ጌታችን ነቲ ምህረቱ አብጸጽባህ ዘበዝሃልና ፍቅሩ አብልዕሊና ጃህጃህ ዘብለልና ህያባቱ ቆጽርካ ዘይወዳ ትለውሃቱ በእምሮ ዘይብጽሕ ነዚ ህያው አምላኽ ነመስግኖለና እስከ ዕልል በሉ ሃያ ሓግዙና በዓል ውዕለትና እንዲሁ አምላኽ ፈጣሪና ንዓና ዘኣሊ ደጋፍ ሓዳርና ንቤትና ዘጽንዓ ዓሚቕ መሰረትና ብዘይክኡ የለን ደጋፍ ንዓና ናይ ቤትና ጽባቐ ምንጭ በረኸትና ውቃበ ገዛና መላእሽሻይና መዕረፍን መህድእን መሞቐ ገዛና የሱስና ጥራዩ ዝህያው ኣምላኽና እቲ ዘጸናንዓና ነቲ ዝረድኣና ደጋፊ ህይወትና መጸበቕ ውራይና ኣቦ ናይ ገዛና መራሒ ህይወትና ምስጋና ይኹኖ ንህያው ኣምላኽና ምስጋና ይኹኖ ንህያው ኣምላኽና